when may you stop and wait in a box junction ኣብዛ box junction እዚኣ ማዕሲና ክንፅበ ንኽእል እንድሕር ኢልና ኤግዚትና ክሊር ምስ ኮነ ነተን ትኺለን ዝሓልፋ መካይን ንዐን እንዳተፀበና ከለና ማለት እዩ ንሕና ኣብዚ ላይን እዚ ኮይና ንየማን እንድሕር ንፅበ ኣለና ነተን ኦንካሚንግ ትራፊክ እዚኣ ድሓን ትጥወላ ናብ መገዳ እዚኣ ግን ትኺላ ናብዚ ክትሓልፍ ስለትኽእል ንዓኣ ንፅበያ ኣብቲ ጃንክሽን ከይና ምስ ሓለፈትልና ሽዑ ንኸይድ ናብቲ ማለት እዩ so when oncoming traffic prevents you from turning right ዘን ትኺለን ዝሓልፋ መካይን ንየማን ንኸይጥጥወ እንድሕር ዳ ዓጊተናና ኣብኡ ክንፅበ ንኽእል ኣብቲ የሎ ጃንክሽን ማለት እዩ What should you do when you're unsure whether it's safe to reverse your vehicle? Reverse ክንገብር ወይ እንድሕሪት ክንከይድ እንድሕር ርግፀኛታት ዘይኮይና ውሕስ ምዃኑ ብድሕሪና እንታይ ኣሎ ምርኣይ እንድሕር ትኢልና እንታይ ክንገብር ኣለና ብለና ኣሎ ወይ ብድሕሪና እንታይ ከም ዘሎ እንድሕር ዘይፈሊጥና እንታይ ክንገብር ኣለና ወፂና ደገ ቸክ ክንገብር ኣለና ቸክ ጌርና ናፃ ከም ዝኾነ ረጋጊፅና ሪቨርስ ንገብር ማለት እዩ You are reversing into side road ናብ ንእሽተይ ፅርግያ ሪቨርስ ንገብር ኣለና ካብ ዓብ ፅርግያ ማለት እዩ when will your vehicle be the greatest hazard to passing traffic መኪናና መዓስያ ብዝለዓለ ሓደጋ ክትገብር ትኽእል ወይ መዓስያ ዝለዓለ ንሓደጋ ቅልዕቲ ትኸውን ማለት እዩ እቲ ቅድሚት መኪና ወይ እቲ ድሕሪታ ማለት እዩ ሪቨርስ ትገብር ስለ ዘላ ቅልቅል ክብል ከሎ ናብቲ ዓብ ፅርግያ ገፁ ቅልቅል ክብል እንከሎ ወይ ናብቲ ንሪቨርስ ጌርና ንኣትዎ ዘለና ፅርግያ ቅልቅል ክብል ከሎ ሽዑ እዩ እቲ ዝለዓለ ናይ ሓደጋ ከጋጥማ ዝኽእል ማለት እዩ ምክንያቱ ፈለማ ክትቅልቀል ከላ ኣይርእዋን እዮም ሽው ኢሎም መፅኦም ኣይርእዋን እዮም ምስ ተቐልቀለት ምሉእ ግን ስለ ዝርእዋ ድሓነ እታ ፈለማ ትጅምረላ ግን ንሓደጋ ቅልዕ ትገብራ ማለት እዩ so when the front of your vehicle swings out ትቅድሚት ናይታ መኪና ውፅእ ክብል ከሎ ማለት እዩ What should you do when you park at night on a road that has 40 miles speed limit 40 miles per hour ዝኽየዶ ፅርግያ ብግዜ ለይቲ እንድሕር ፓርክ ጌርና እንታይ ክንገብር ኣለና ብለና ኣሎ leaving parking lights switched on እቲ parking light ወሊዕናዮ ሱቕ ክንብል ኣለና ምክንያቱ ክርእዩና ክእሉ ኣለዎም leave parking lights switched on Where is the safest place to park your vehicle at night ብግዜ ለይቲ ፓርክ ክንገብራ መኪናና ኣበይ ዝወሓሰብ ለና ኣሎ ኣብ ፅኑዕ ካር ፓርክ ይኸውን ወይ ከዓ ኣብ ጋራጅ ንኣብነት ካብዚአን ጋራጅ ክትከውን Which vehicle might have to take a different course of normal at a roundabout ብለና ኣሎ ኣብ roundabout ዓበይቲ መካይን ከም ተዓንቶ ዝገለፅክዎ ነዋሕቲ መካይን ተኮይነን ምጥዋይ ስለ ዝፀገማ ወይ ነቲ roundabout ከኣትዎ መታን ኣክፊሐን ክጥዋያ ይኽእላ እየን so ዝተፈለየ course of different course from normal roundabout ብለና ኣሎ long vehicles ማለት እዩ Where will you see this red and white markers እዚአን ኣበይና ክንሪአን ንኽእል approaching a concealed level crossing ኢና ክንሪአን ንኽእል ማለት እዩ so መልሳ እዚኣ ክትከውን approaching concealed level crossing ድሕር ኣብ ሞተርዌይ እንድሕር ኮይኑ ሰማያዊ ኣብ ዱዋል ካሬጅ ኮይኑ ቀጠልያ እዩ so this is we should find this sign in approaching the concealed level crossing when must you stop your vehicle መኪናና ማዕሲና ናይ ግድ እንደው ከነብራ ዘለና ብለና ኣሎ ካብዚአን ድሕር ኮይነን if you are involved in an accident that cause damage or injury መኪናና ድሕር ኣብ ሓደጋ ወይ ኣብ ሓደጋ ድሕር ብሓፂሩ ተፀሚድና ደው ክንብል ኣለና ናይ ግድን ደው ክንብል ኣለና ማለት እዩ You're driving at night you're driving
in the right hand lane of a dual carriageway بيمناي مقدي نقعز لنا بزيا لاين زي مالتي زي لاين زي نقعز لنا. What should you do if you see this sign showing that the right hand lane is closed 800 yards ahead? the 800 yards تعاطي نحرب لنا على الساين تاي نقبر لنا نبص قامت لاين نسجر. Move to the left immediately بغطا نبص قامت نسجر. Who has priority at unmarked crossroads? At unmarked crossroad priority من الله ولا نالله. أبزي unmarked crossroad إزي حنطات يقولون لابنت marked زخانة أبزي كلتا لاين الله أبزي هذا لاين مالتي إزي marked مالتي بزم كل لاين نري صعدة قال نري giveaway قال مالتي unmarked ندحر كوينو جن زخانة سب priority يقولون تحلالي خا تتعاميتك يا خات خيد giveaway حلفوا دا أخذوا لهم تخيل giveaway كتبهم تخيل مبر يحلفوني الكحت كيدا تخيل نها مهناتو أبيد كاسة زي كنا. So in unmarked crossroads no one has priority. So no one has priority. Where should you park your vehicle at night? بجزاليتي أبي parking قبل لنا مكاننا in a well-lit area مالت برهان زلوا بوتا parking قبل لنا. When you use the right hand lane of two-lane dual carriageway كلتا ترجع زلوا dual carriageway كم زلك موتوروي كوينو جن كلتا لاين زلوا إذا right hand lane معاشنا هنتك كمل عن خلي لنا له نيمان كنت وتدلنا ويكان overtake ويكان حلف أنت دلنا تمكين مالتي. Other than direction indicators direction indicator what's I how can you give signal to road users? أجي تين signal مش تقبر همكينها كاو what's I جن بمنتهى signal تقبر تخيل بفراشة تجي كوينس بخل بمنتهى signal تقبر تخيل ولا له. حجتي فراشة signal نيمان تساقام على signal بريك كتحزن كلها أو فرينو كاس كتبلن كلها كتحزن كلها بدهريت كأي مبرهات برتقتو يولع عين حس كتبلت فرينو بدهريت تغيح مبرهات يولع مالتي. so نتدحر واي أو تستابخ انتاي نبلو لنا مالتي كاس نبلو لنا مالتي. so indicator يسون بعلو بريك كنحزن كلنا بريك لايت نعم ينقروا مالو كاس نبل كم زلنا نقروا مالو مالتي by using brake lights. You're turning right onto a dual carriageway. Na dual carriageway نيمان نتوالنا. What should you do if the central reservation is too narrow to contain your vehicle? If the central reservation دحر بتعمي تسبيب كوينو انتاي كنقبر لنا بلنا له مكينانا بزي الله نيمان كنت ودلنا تا central reservation تبها البوتا زي نتن كلتا مفالاليت كوينا تا بوتا مالتي زابوتا زي مكينانا وغيرنا مصبي اخلت ندحر زي كوينا نمكينانا اخلت زي كوينو تبوتا مالتي انتاي كنقبر لنا زابوتا زي مكينانا لو كتبلا تخلو وي بنيو بالمصا بتحرز مصا خرمانين so اخلت ندحر زي كوينا انتاي كنقبر لنا بخلتي ايوا غنز مصا مكاين بز مصان بخلتي لاين بزن كلنا نبز خدان كلن ناصا مسكونا وي مس حاله حالنا بقطع دو كيبلنا نسجر مالتي so ناصا حساب زخنا لنا ግን نصبه ابز انتحتكم wait until the road is clear in both directions نتحدن خدا مكاين بمول ناصا حساب زخنا نصبه. You're turning right at a crossroad نيمان نتولنا. An oncoming driver also turning right. Oncoming driver is also turning right. Yaman to lolati oncoming driver malati. What's the advantage of turning behind the oncoming traffic? Behind the oncoming vehicle. زي مالتك إذا مكينة بعليك سئلة يبزي أبزل لحنت مكينة حما قصة تسألت مكينة زي أنا أبز تخيل الله ناتنا زغيح مكينة نحنا نبزخن كي دلينا لنا
ከምዚኣ ማለታት እያ ተገሊፃ ዘላ ሕቶ ማለት እዩ ብድሕሪታ መኪና ተኸሊልና እንድሕር ንሓልፍ ኣለና እዚኣ መኪና ናያ ናብዚ ንሓልፍ ኣለና ንሕና እሶም ከዓ ናብ ዝሓልፉ ኣለዉ ማለት እዩ በዚ ዝመፁ መካይን መታን ክንሪአን በዚ መፃ መካይን መታን ክንሪአን ይሕግዘና በዚ እንኮላይ ፊትና ንርኢ ስለ ዘለና ማለት እዩ መልሳ እንታይ ክትከውን you will have a clearer view of any approaching traffic ነቲኦም ናባና ገጾም ዝቐርባ መካይን ብንጹር መታን ክንሪአን ይሕግዘና You're going to turn left from a main road into a minor road. What should you do as you approach the junction? ካብ ቀንዲ ፅርግያ ካብ ዓቢ ፅርግያ ናብ ንእሽተይ ፅርግያ ክንጥወ ደሊና ኣለና ናብቲ ፅርግያ ክንቀርብ ከለና ግን እንታይ ክንገብር ኣለና ይብለና ኣሎ ናብ ፀጋም እንድሕር ንጥወ ኣለና ካብ ዓቢ ፅርግያ ናብ ንእሽተይ ፅርግያ ናብቲ ፀግዒ ገፅና ክንቀርብ ኣለና ማለት እዩ ንኣብነት ዓቢ ፅርግያ ኣሎ እዚ ዓቢ ፅርግያ ኣሎ በዚ ከዓ ንእሽተይ ፅርግያ ኣላ በዚ መፂና እንድሕር ናብዚ ንጥወ ኣለና ፖዚሽን ናይታ መኪና ኣብዚ ንፀጋም ገፅና ክንገብሮ ኣለና keep well to your left of the side ማለት እዩ keep well to the left of the road እዛ ሳይን እዚኣ እንታይ ማለት ኣብለና ኣሎ እዛ ሳይን እዚኣ እንታይ ማለት ኣብለና ኣሎ ናሽናል ስፒድ ሊሚት ኣፕላይስ ማለት እያ እዚኣ ንኣብነት ኣብ ሞተርዌይ በቲ ቫርያብል ስፒድ ሊሚት እንድሕር 50-60 ገለ ክብለና ፀኒሑ እዛ ሳይን እዚኣ እንድሕር ርኢናያ እቲ በቲ ክኽየዶ ዝግብኦ 70 ማለት እዩ ብኡ ክንከይድ ንኽእል ኢና when may you stop on an urban clearway ማዓሲና ደው ክንብል ዝፍቀደና ትብለና ኣላ እቲያ ክሮስ ማለት እቲያ ኡርባን ክሊርዌይ ወላ ሓንቲ ኣብኡ ደው ክንብለሉ ዘይፍቀደና ማለት እዩ ሰብ ክንሰቅል ወይ ከዓ ከነውርድ ጥራይና ኣብኡ ደው ክንብል ንኽእል otherwise ደው ክንብል ኣይፍቀደና ኣብቲ ቦታ ማለት እዩ you're driving at night with your headlights on main beam እቲ main beam ወሊዕናዮ headlight ማለት እዩ ብግዜ ለይቲ ንዙር ኣለና መኪና a vehicle is overtaking you ሓንቲ መኪና ከዓ ተሓልፈና ኣላ ማለት እዩ when should you dip your headlights ማዓሲና እቲ headlight ናትና ዲፕ ንገብሮ ኣጉድል ነብሎ ማለት እዩ እታ መኪና ሕልፍ ክትብለና ከላ as soon as possible we need to dip our light ተዘይኮይኑ ክንደጉሖም ኢና ማለት እዩ ሕልፍ ክትብል ከላ ኣጉድል ነብሎ እቲ ላይት ዓቐን ናይቲ ላይት ማለት እዩ a single carriageway road has this sign what's the maximum permitted speed for car towing a trailer single carriageway ማለት central reservation ወይ ከዓ መፈላለዩ ዘይብሉ ሓንቲ ሲንግል ፅርግያ ኮይና ተን ሓደ ናብቲ ሓደ ጓዓዛ ተን ሓደ ናብቲ ሓደ ኣብ ማእከል ዝኾነ መፈላለዩ ወይ ከዓ central reservation ዘይብሉ ማለት እዩ ኣብኡ እዚኣ ናሽናል ስፒድ ሊሚት እንድሕር ረኺብናያ መኪና ትሬይለር ጎቲታ እንዳኸረት ከላ ክንደይ ክትከይድ ትኽእል ክንደይ ስፒድ ሊሚት እዩ ዝፍቀዳ ማለት እዩ እዚኣ ከይተደርብሸና ኣብ ሞተርዌይ እንድሕር ትሬይለር ጎቲትና ንኸይድ ኣለና 60 እዩ ዝፍቀደና ኣብ ሞተርዌይ ዲዋል ካሬጅዌይ ማለት እዩ ሲንግል ካሬጅዌይ እንድሕር ኮይና ከዓ 50 ማለት እዩ ነተን ኖርማል መካይን 60 ፍቀደን ከሎ ጎቲትካ እንድሕር ትኸይድ ኣለካ ከዓ 50 ማለት እዩ you're looking for somewhere to park at night ኣብ ግዜ ለይቲ ፓርክ እንደሊ ለና ፓርክ ክንገብር when may you park on the right hand side of the road ኣብ የማናይ ሳይድ ናይቲ ፅርግያ ማዓሲና ፓርክ ክንገብር ንኽእል ብለና ኣሎ ኣብ የማን እንድሕር ፓርክ ክንገብር ከይና ኣብ ግዜ ለይቲ መኪናና እቲ ድሕሪት ናይታ መኪና መብራህቲ ምስ ተወልዖ ስለ ዝውላዕ ኣንጻር ናይቲ ትራፊክ ጌርና ኢና ፓርክ ክንገብራ ኦልሬዲ ኣብ ዋን ዌይ እንድሕር ኮይኑ ኢና ኣብ የማን ፓርክ ክንገብራ ንኽእል ማለት እዩ ዋን ዌይ እንድሕር ኮይኑ ፅርግያ ብፀጋም ጌርካ ብየማን ብዘይገድስ ኣብ ዋን ዌይ ስትሪት ብግዜ ለይቲ ፓርክ ክንገብር ንኽእል ኢና ፓርክ ቦታ ማለት እዩ
when you're in one-way street. You're waiting at a pelican crossing. A pelican crossing ንፅበለና. What does it mean when red light changes to flashing amber? Red light ነይሩ ሰብ ምስ ሰገሩ ፍላሽ ኣምበር እቲያ ኣምበር እታ ብጫ ፍላሽ ትገብር ስቕ ኢላ ማለት እዩ ሰብ እንድሕር ፅበሎ ኣብቲ ፅርግያ ዘይኣተወ ተኮይኑ ክንከይድ ንኽእል ኢና ኣብቲ ፅርግያ እንተሎ ከዓ ንፅበዮ ማለት እዩ so give way to pedestrians on the crossing ኣብታ ፅርግያ ይሰግሩ እንድሕር ኣለዉ ንዓም give way ንባ who is authorized to signal you to stop stop ኢሉ ደው ከብለካ ዝኽእል ሲ መን እዩ መን ሓላፍነት ኣለዎ police officer. You're in built up area at night and the road is well lit ab built up area ለና በጊዜ ሌት ማለት እዩ እቲ ፅርግያ ከዓ ብርሃን እዩ ዘሎ why should you use deep headlights እቲ deep headlights ንምንታይ ኢና ክንጥቀመሉ ወይ ንምንታይ ኢና ንጥቀመሉ ብለና ኣሎ so deep headlight እንድሕር ወሊዕናዮ እቲ መብራህቲ ካልኦት ብቐሊሉ ክርኡና ክእሉ ወላ ብርሃን ከሎ እንድሕር በጊዜ ለይቲ መብራህቲ ኣሎ ኢልና ኣጥፊእና ንኸይድ ተለና ልክዕ ነተን ፓርክ ዝኾና መካይንና ንመስል መብራህቲ ተወሊዕናዮ ግን ብቐሊሉ ክንርአ ንኽእል What signal should you give when you're going straight ahead at a roundabout? ኣብ roundabout straight ንድሕር ንኸይድ ኣለና straight መብዛሕትኡ ግዜ ካልኣይ ኤግዚት ማለት እዩ ተኺልና ንኸይድ ተለና ማዓሲና ወይ እንታይ ሲግናል ክንገብር ኣለና ንፀጋም ድዩ ንየማን ገለ ማለት እዩ ክንኣቱ ከለና ኣይንገብርን ኢና ክንወፅእ ከለና ነታ ቀዳሚት ሕልፍ ምስ በልና ነታ ኤግዚት ሲግናል ንገብር ከምዚ ማለት እዩ ራውንድ ኣባውት ተኺልና ንኸይድ ተለና እዛ ሰማያዊት ንሕሰባ መኪናና ክንኣቱ ከለና ሲግናል ኣይንገብርን ኢና ክንወፅእ ከለና ተኺልና መፂና ኣብዚ ምስ በፃሕና ነዚኣ ክንሓልፋን ከለና ግን ሕብሪ ቀይረ ክረአየና ተኺልና መፂና ኣብዚያ ቦታ እዚኣ ክንበፅሕ ከለና ሲግናል ንገብር ንፀጋም ማለት እዩ so እተን በዚ መፃ መካይን ኣይኣትዋነን ሲግናል ንገብር ተኺልና ከዓ ንወፅእ በዚ ማለት እዩ ክንኣቱ ከለና ንገብር ኢና ክንወፅእ ከለና ግን ንገብር okay signal left before leaving the roundabout ቅድሚ ምውፃእና ንፀጋም ሲግናል ንገብር ማለት እዩ You're looking for somewhere to safely park your vehicle. መኪናና ኣብ ውሕስ ቦታ ፓርክ እንገብራ እንደሊ ለና ንበል Where would you choose to park? ኣበይ ክንመርፅ ኣለና ፓርክ ንገብሮ ቦታ ኣበይ ክኾን ኣለዎ designated parking space ፓርክ መግበሪ ቦታ ማለት እዩ ዝበይ ፓርኪንግ ማለት እዩ እዚ ካልእ እንድሕሪናዮ ባስ ስቶፕ ክንገብራ ንኽእል ኢና ኣብ ኒር ደ ቦ ኦፍ ሂል ኣብ ጥቓ ጎቦዲ ወይ ዝኾነ ክንገብር የብልናን ኣብ ጫፍ on approach level crossing ኣብ level crossing ናብ መገዲ ባቡር ገለ ዳት ኮመን ሰብ ንስሕት እያ ኣብ ፓርኪንግ ስፔስ ፓርክ ክንገብር ኣለና ማለት እዩ when may you drive over a pavement ኣብ ፔቭመንት ወይ ኣብ ማሻ ቤዲ ማዕሲና ክንዝውር ንኽእል ብለና ኣሎ ኣብ ፔቭመንት ወይ ኣብ ማርሻ ቤዲ ኖን ደብኡ ክዝውር ትንክፍተ ቢልካያ ሰብ ከም ዝሃረምካ እዩ ኣብቲ ኣመሃህራ ማለት እዩ ግን ናብ ገዛኻ ክትኣቱ ናብ ካንሸሎኻ ክትኣቱ ማርሻ ቤዲ ረጊፅካ እቲ ፔቭመንት ረጊፅካ ክትኣቱ ይከኣል እዩ so to gain access to a property ናብ ገዛኻ ንክትኣቱ ክትረግፆ ትኽእል ኢኻ What must you do if you come across roadworks that have temporary speed limits displayed road work ሎብ ቅድሜና ቴምፖራሪ ግዝያዊ ስፒድ ሊሚት እንድሕር ገይሮምሉ ንኣብነት 30 ነይሩ 20 ተገይሮሞ እንታይ ክንገብር ኣለና ብለና ኣሎ obey the speed limit obey ማለት ተማእዘዞ ነቲ ስፒድ ሊሚት ብኡ ተኸቲልካ ኺድ ማለት እዩ You're driving on a road that has a cycle line ዘለዎ ፅርግያ እንጥቀም ኣለና What does it mean if the marked by a broken white line እቲ cycle line solid way ዘይተቆራረፀ ተኮይኑ ክንትፎ ይፍቀደናኒ ዝተቆራረፀ እንድሕር ኮይኑ ግን You shouldn't drive in that lane unless it's unavoidable በታ ላይንሳ ክንከይድ የብልናን ወይ ክንጥቀመሉ የብልናን ማራ ኣድላይ እንተዘይኮይኑ ማለት እዩ
ወይ ተተዓፂና መገዲ ገለ ኢና ክንጥቀመሉ ንኽእል There are no speed limit signs on the road. Speed limit sign ድሕሪ ስኢልና ኣብቲ ፅርግያ ማለት እዩ How is the 30 miles per hour limit generally indicated? 30 miles per hour ብኸመይ ኢና ንፈልጥ ማለት እዩ by street light street light ንሕር ኣሎ እንደገና 30 miles per hour ንሕር ስኢና እቲ ሳይን እንተስኢና ማለት እዩ 30 miles per hour ምዃኑ ንፈልጥ How should you signal if you're going straight ahead at roundabout? ኣብ roundabout ተኺልና ንሕራእ ንኸይድ ኣለና ከመይ ጌርና ሲግናል ንገብር ይብለና ኣሎ ክንኣቱ ከለና ሲግናል ንገብር ኢና ክንወፅእ ከለና ግን ሲግናል ንገብር ቀቅድሚት እያ ንወፀላ ጃንክሽን ሲግናል ንገብር ንፀጋም ማለት እዩ ነታ ሓንቲ ሕልፍ ምስ በልናያ ነታ ንወፀላ ነትያ ቀቅድሚ ምውፃእና ሲግናል ንገብር ማለት እዩ ሓንቲ ጃንክሽን ኣላ የማን ንኣብነት መብዛሕትኡ ግዜ ሰከንድ ኤግዚት እዩ ጎይን ሄድ ንቅድሚት ተኸደሉ ሰከንድ ኤግዚት እዩ ፈርስት ኤግዚት ሕልፍ ምስ በልናያ ንፀጋም ሲግናል ንገብር ማለት እዩ What's the national speed limit on a single carriageway road for cars and motorcycles? A single carriageway national speed limit for cars and motorcycles ሱሳዩ ኣብ ዲዋል carriageway 70 ማለት እዩ ሞተርዌይ ከዓ 70 What should you do if you see pedestrian waiting at the zebra crossing? At zebra crossing ድሕር ሰብ ዝፅበሎ ክሰግር እንታይ ክንገብር ኣለና Be ready to slow down or stop to let them cross. ቀስ ኢልና ደው ኢልና ንኽንሕልፎም ድልዋት ክንከውን ኣለና ማለት እዩ When are you allowed to park in a parking bay for disabled drivers? ኣብ ናይ disabled drivers ጥራይ ዝጥቀምሉ ፓርክ ማለት እዩ ናብ ሱፐርማርኬት ገለ ንኸይድ ንኣብነት ናይ ዲስኤብል ዝብል ፅሑፍ እንተሎ ንዓኦም ጥራይ ንዓና ፓርኪ የብልና ማዕሲ ዝፍቀደና ብለና ኣሎ When you have a blue badge ማለት ናይ ዲስኤብል ምዃንካ መረጋገፂ ማለት እዩ ሳንድሕር ኣላትና ኣብ ፓርክ ክንገብር ንኽእል ኢና